ንመዓልቲ 5,000 ኩንታል ኮሚደረ ከፍሪ ዝኽእል ባናቶም ከምኡውን ንመዓልቲ 500 ኩንታል ኮሚደረ ከፍሪ ዝኽእል ናይ ምምስራት ዓቕሚ ዘለዎም ፋብሪካታት ናይ ስራሕ ዕድል ይፈጥራ። ኣብ ዞባ ጋሽ ባርካ ዝርከባ መመስርሒ ሳልሳ ዝኾና ክልተ ፋብሪካታት ዘቤታዊ ጠለብ ሳልሳ ኣብ ምምላእን ንዜጋታት ናይ ሸቕለት ዕድላት ኣብ ምፍጣርን ዝምስገን ተራ ይጻወታ ከም ዘለዋ ተሓቢሮም። ሓንቲ ሰበይቲ 11 ስጉምን 3 ኢንችን ቁመት ዘለዎ ድንሽ ብምብቋል ሪከርድ ሒዛ። ሓንቲ ኣብ ሰሜን ካሊፎርኒያ እትቕመጥ ሰበይቲ 11 ስጉምን 3 ኢንች ቁመትን ዘለዎ ድንሽ ከተፍሪ ብምኽኣላ ብወግዒ ዝነውሐ ድንሽ ዘብቆለት ዝብል ሰርቲፊኬት ተዋሂብዋ። ዩክሬናዊ ሰብኣይ ብጭሕሚ ክሳድን ስንን ዓለማዊ ሪከርድ ሒዙ ይርከብ። ሓደ ዩክሬናዊ ሰብኣይ ንሓይሊ ጭሕሙ ስኑን ክሳዱን ብምፍታን ኣብ ዓለም ዝነበረ ሪከርድ ብምስባር ብሽሙ ሰለስተ ሪከርድ ናይ ጊነስ ቡክ ኦፍ ሪከርድስ ኣጽሒፉ ይርከብ። ሰላም ተኸታተልቲ ሲነማ ሰመረ፣ ናይ ውሽጢ ሃገርን ናይ ደገን ማዕከናት ተወኪስና ናባኹም እነብሎ ትሕዝቶ መደብ ከም ዝውን ኣሎ። ንሎሚ ዝተፈላለዩ መደባት ብምድላው መጺና ኣለና። ከምቲ ወትሩ እንብሎ ሳብስክራይብ ብምግባር ስድራ ቤት ሲነማ ሰመረ ኩኑ። ላይክ ብምግባር ስምዒትኩም፣ ሼር ብምግባር ድማ ደገፍኩም ግለጹ። ዘለኩም ሓሳባት ናእዳ ይኹን መእረምታ ኣብ ሳጹን ኮመንት ኣስፍሩ። ጽቡቕና ዓቂብና ሕማቕና ኣወጊድና ሓደስቲ መደባት ሒዝና ክንመጽእ ኢና። ምክትታልኩም ምሳና ይኹን። ንመዓልቲ 5,000 ኩንታል ኮሚደረ ከፍሪ ዝኽእል ባናቶም ከምኡውን ንመዓልቲ 500 ኩንታል ኮሚደረ ከፍሪ ዝኽእል ናይ ምምስራሕ ዓቕሚ ዘለዎም ፋብሪካታት ናይ ስራሕ ዕድል ይፈጥራ። ኣብ ዞባ ጋሽ ባርካ ዝርከባ መመስርሒ ሳልሳ ዝኾና ክልተ ፋብሪካታት ዘቤታዊ ጠለብ ሳልሳ ኣብ ምምላእን ንዜጋታት ናይ ሸቕለት ዕድላት ኣብ ምፍጣርን ዝምስገን ተራ ይጻወታ ከም ዘለዋ ተሓቢሮም። ኣካየዲ ስራሕ ናይተን ትካል ሌተናል ኮሎኔል ተኪኤ ወልዱ ንሓፈሻዊ ንጥፈታት ኣብ ምምስራሕ ኮሚደረ ዝገብርኦ ዘለዎ ኣበርክቶ ኣመልኪቱ ኣብ ዝሃቦ ሓበሬታ፣ ኣብ ፕሮጀክት ሕርሻ ገርሰት፣ ፋንኮ፣ ዓዲ ዑመር፣ ኣፍ ሂምቦል ዝፈሪ ኮሚደረ ተቐቢለን ብቕዓቱ ዝተረጋገጸ ሳልሳ ኣብ ርእሲ ምፍራየን ንነበርቲ ናይቲ ከባቢ ዝፈጠረኦ ናይ ስራሕ ዕድል ኣቕሊልካ ከም ዘይረአ ገሊጾም። ዝበዝሐ ፍርያት ናይዘን ክልተ ፋብሪካታት ናብ ማእከል ትምህርትን ስልጠናን ሳዋ፣ ኮሌጃት፣ መሰልጠኒ ማእከላትን ካልኦት መንግስታውያን ትካላትን ከም ዝመቓራሕ ዝሓበረ ሌተናል ኮሎኔል ተኪኤ፣ ንነበርትን ኣባላት ኮርፖሬሽን ጥሪትን ዘራእትን ባይታ ግብራዊ ተመክሮ ኮይነን ከም ዘለዋ ኣረዲኡ። ፋብሪካ ባናቶም ኣለቡ መዓልታዊ 5,000 ኩንታል፣ ፋብሪካ ኣፍ ሂምቦል ድማ 500 ኩንታል ኮሚደረ ናይ ምምስራሕ ዓቕሚ ከም ዘለዎም ብምጥቃስ ከኣ፣ ዝተሰርሐ ኮሚደረ ኣብ ዝተፈላለየ ዓቐን ዘለዎ ታኒካታት ተዓሺጉ ንመዓላ ከም ዝውዕል ሓቢሮም። ፋብሪካ ባናቶም ኣብ ንኡስ ዞባ ሃይኮታ ምምሕዳር ከባቢ ኣለቡ እትርከብ ክትከውን እንከላ፣ እታ ሓንቲ ድማ ኣብ ንኡስ ዞባ ድገ ምምሕዳር ከባቢ ኣፍ ሂምቦል ዞባ ጋሽ ባርካ ተደኲነን ዝርከባ ፋብሪካታት እየን። ሓንቲ ሰበይቲ 11 ስጉምን 3 ኢንች ቁመት ዘለዎ ድንሽ ብምብቋል ሪከርድ ሒዛ። ሓንቲ ኣብ ሰሜን ካሊፎርኒያ እትቕመጥ ሰበይቲ 11 ስጉምን 3 ኢንች ቁመትን ዘለዎ ድንሽ ከተፍሪ ብምኽኣላ ብወግዒ ዝነውሐ ድንሽ ዘብቆለት ዝብል ሰርቲፊኬት ተዋሂብዋ። ሰሲላ ሲምዝ ዝተባህለት ተቐማጢት ማክዶወል ኣብ ለካቲት 2023 ድንሽ ከተብቁል ዝጀመረት፣ እዚ ዝኣዘዘቶ ድንሽ ኣብ መወዳእታ ወርሒ ግንቦት ካብ ዓለም ዝነውሐ ድንሽ ኮይኑ ክፈሪ ወይ ክበቁል ድማ ጥርጣረ ነይርዋ። በዚ ኸኣ ወይዘሮ ስሚዝ ሓሳብ ልባ ሰሚሩስ ኣብ ወርሒ ሓምለ 11 ስጉምን 3 ኢንችን ንውሓት ዘለዎ ድንሽ ከተብቁል ብምኽኣላ ካብ ዓለም ዝነውሐ ድንሽ ዘፍረየ ዝብል ሰርቲፊኬት ክትቅበል ክኢላ ትርከብ። ወይዘሮ ስሚዝ እዚ ዝረኸበቶ ናይ ሪከርድ ሰርቲፊኬት ካብ 9 ስጉምን 4.1 ኢንችን ቁመት ዝነበሮ ኣብ ብሪጣንያ ንዝበቆለ ድንሽ ሒዝዎ ዝነበረ ሪከርድ ሴራቶ እያ ተጎናጺፋ። ዩክሬናዊ ሰብኣይ ብጭሕሚ፣ ክሳድን ስንን ዓለማዊ ሪከርድ ሒዙ ይርከብ። ሓደ ዩክሬናዊ ሰብኣይ ንሓይሊ ጭሕሙ፣ ስኑን ክሳዱን ብምፍታን ኣብ ዓለም ዝነበረ ሪከርድ ብምስባር ብሽሙ ሰለስተ ሪከርድ ናይ ጊነስ ቡክ ኦፍ ሪከርድ ኣጽሒፉ ይርከብ። ዲመትሪ ራንስኪ ዝተባህለ ዩክሬናዊ ብጭሕሙ ዓባይ መኪና ብምስሓብ ዝጀመሮ ናይ ሪከርድ ምስባር ኣብ ሓደ መዓልቲ ሰለስተ ሪከርድ ክሰብር ክኢሉ ዘሎ። ራንስኪ እዚ ናይ ሪከርድ ምስባር ፈተነ ኣብ 2019 ይፈሊምዎ። እንተኾነ ጭሕሙ ካብ መንከሱ ተመናኒሁ ብምውጻእ ፈተንኡ ዕዉት ክኸውን ኣይከኣለን። እዚ ዩክሬናዊ ሰብኣይ ደጊሙ ንጭሕሙ ብምብቋል ጭሕሙ ክተረሉ ዝኽእል ዝተፈላለየ ልምድታት ብምግባር ንኻልኣይ ግዜ ድልው ኮይኑ፣ ሓሳብ ልቡ ሰሚሩሉ ድማ ነቲ 4303 ፓውንድ እትምዘን መኪና ብምጉታት ተታሒዙ ዝነበረ ሪከርድ 5687 ፓውንድ እትምዘን ሚኒባስ ብምስሓብ ኣመሓይሽዎም። በዚ ከየቋረጸ ናብቲ ካልኣይ ሪከርድ ዝሓዘሉ ፈተነ ቀጺሉ። 17,107 እትምዘን ትራክ ብክሳዱ ን16.4 ስጉሚ ብምስሓብ ናይ ፈለማ ከምዚ ዓይነት ሪከርድ ዝሓዘ ሰብ ክኸውን በቒዑ። እዚ ኣብ ምህናጽ ኣካላት ዝነጥፍ ዩክሬናዊ ሰብኣይ ናብቲ ሳልሳይ ፈተንኡ ብምቕጻል 19,365 ፓውንድ ዝምዘና ምስ ኣውቲስተአን ተሰሪዐን ዝነበራ መካይን ነቲ ክምዝገብ ዝድለ ርሕቀት በስናኑ ብምስሓቡ ናይ ዓለም ሪከርድ ክሕዝ ክኢሉ። ራንስኪ ኣብቲ ነዚ ሪከርድ ዝተቐበለሉ ኣጋጣሚ፣ "እዚ ሪከርድ ንሃገረይን ንሰራዊት ሃገረይን ወፍየዮ ኣለኹ" ክብል ንጊነስ ቡክ ኦፍ ሪከርድ ሓቢሩ። ዝኸበርኩምን ዝኸበርክንን ተኸታተልቲ መደብና፣ ናይ ሎሚ ትሕዞና ቅድሚ ምዝዛምና ከምቲ ወትሩ እንገብሮ ምቑሽሽ ሲነማ ሰመረ ወስ ክንብለኩም። መሪጽናዮ ዘለና ምቑሽሽ ብዝቐለለ መንገዲ ንጓል ትምስጠሉ ኣገባብ ዝብል እዩ። ዝበዝሑ ደቂ ተባዕትዮ ንጓል ተዛሪቦም ክምስጥዋ እዮም ዝፍትኑ። ሕጂ ግን ሓደ ነገር ከነረጋግጸልኩም ንፈቱ። ቃላት በይኖም ንጓል ከቶ ክምስጥዋ ኣይክእሉን እዮም። 93 ሚእታዊት ናይ ዝርርብ ብቓላት ኣይኮኑን ዝግለጹ። ስለዚ 7 ሚእታዊት ብቓላት ገሊጽና፣ እቲ ዝተረፈ 93 ሚእታዊት ብሸፋሽፍቲ ዓይንና፣ ኣቃውማና፣ ካልእ ምንቅስቓሳትና ብምግላጽ ኣገዳስነትና ነዕዝዝ። እንታይ ትብል ዘይኮነ ከመይ ኢልካ ትብሎ እዩ እቲ ዝበለጸ። ኣብዚ ክንዝንግዖ ዘይብልና፣ ደቂ ኣንስትዮ 90 ሚእታዊት ናይ ተገዳስነተን ብምልክት እየን ዝገልጽኦ። ንፉዕ ወዲ ድማ ነዞም ምልክታት ዘንብብ እዩ። በዚ መሰረት ኪኖ ቃላት ብኣካላትና መልእኽቲ ተገዳስነትና ክንገልጽ ምስ እንፍትን፣ ደቂ ኣንስትዮና ወሓለ ገለጽቲ ብምዃነን ነቲ ናትካ መግለጺ ክርድኦ ግዜ ኣይወስደለን እዩ። ንሓንቲ ጓል ክንምስጣ ምስ እንደሊ ዝተፈላለየ መንገዲ ክንክተል ንኽእል ኢና። ብዝቐለለ መንገዲ ልቢ ጓል ኣብ ትሕቲ ቁጽጽር ተእትወሉ መንገዲ ድማ፣ ሓደ፣ ናታ ተቐባልነት ኣይትጸበ። ክልተ፣ ናብኣ ኣብ እትቐርበሉ ግዜ ፍሽኽ በል። ሰለስተ፣ ኣብ እተዕልለሉ ግዜ ናብ ኣዒንታ ጠምት። ኣርባዕተ፣ ኣብ መንጎ ክልቴኹም ጉዳይ ከም ዘሎ ከም ዝርድኣ ግበር። ሓሙሽተ፣ ምርሓያ። ሽዱሽተ ድማ፣ ንኣካላዊ ቋንቋ ኣስተብህለሉ። ዝኸበርኩምን ዝኸበርክንን ተኸታተልቲ ሲነማ ሰመረ፣ መደብ ከምዚ እውን ኣሎ። ላይክ፣ ሳብስክራይብ፣ ሼር ግበሩ እናበልና ናይ ሎሚ ትሕዞና ኣብዚ ክንዛዝም ኢና። ሓሳባትኩም ፈሊጥና መደብና ከነመሓይሽ ርእይቶኹም ኣብ ሳጹን ኮመንት ኣስፍሩልና። ብሩኽ ቅነ።